ساعة تأخيلو زينا مسنادون في المال زخوركم تعذبتنا هم يتمسيون لو مع 4 ساعات كمتيز تدالو زينا مسنادو حيزلكم قريبا زلقوا أديب عبدين مكتالكم بخبرنا عدمكم في الماء أرست زينا محبر سنقمم إيرترا مدنفع تراس نقمم مع بحبر السب الزبيل تمام بالعشر تحدث قبائي كانيو أبزوبا ماكل أبلات بلس رئيس من أربعتنا مدبات المعات نزقوم زلو أستواترو نايم مسقانا نقول تخيدو هاقراو محبر عين سوران كنتات أبلات من محيا شابكة ماكرن عود زته أكايدو بريزيدنت جو بايدن إسرائيل توسخ 14 بليون دولار دقف كجبر حتيتو سدد بحرية وغاز روسيا ناب تشاينا الموساق زخل سممع عم منغو خلتين هاقرات ختيمو منغس بوركينا فاسو لبع منغس تتانتوز محلالف رسن الدنك تخصيتو خمزلو أو جو زرزر زينام أبشحن تعتميتين ساعن سلسل سمسرة محبر سنغمام إيرترا مبل 11 قبائيو لومي أبكة مسمرة أكانيعو غازيتنيا ساميل هابت مكايل بملكة زبزاب لدالو تحستولو فورتونا عندهم كتوربايا محبر سنك أمام إيرترا نمدنفع ترى سنك أمام أب حبرة السبب بزبل تيما لومي إسرات أكمتي مبل 11 قبائيو وابسمرة أكانيعو مخفت قال زسمع وكيل مينستر تمرتي أتو بيتروس هايل ماريام أبلات محبر سنغمم إيرترام كابستفال عليات كالات تمرتي مسنعن وهبت أقول بلوتن بمخانم أب محبر أطبا ولمعات قولوح تراك هلوم تثبيت كم زقبر بمزغخار مينستر تمرتي مس محبر نزلو شركنات بزل على كم زدفعلو أرقاقيتهم أبت قبائي فيزيكاون كيميكاون جمجام داكا كم بحري أو دخعي مرقات بقعات من جماي أب أمادارن شخاود بسراتن مزوتر أيودين تجنزو أباويت تكبارن بحسرة أيودين زعب حماماتن أدمساو مسرح مدواس أيودين أبجون زبلو ورقات قريبهم نتمزنعتا ورقات زقرب مياوين أبزهاب وريتهم تمساسلت مدرخات موداب أب مبرخ نقحات حبرة سب أب أقداس الناس لزلوا بعتب كتمت كومون أبلات نحبرة سبهم زيادة نمقلقال أبزد معلو عود خمدوبون مويقوم بغت عليزة معبولو لبايتا خطات أحن تلابيوم أبو منبر محبر رأسنك أمام إيرترا دكتور أرون هايلي ميكائيل نيرين أبزهابو حبريتام اتمحبر كابز مسرطة اللوجيزيات حيزو عقم أبالاتو بمودابن مستفالا ليا محبراتن تكالاتن شركنت بمفتارن أب هنتقت هاجر إجامو خبر كتمزنحو بمقلات ترى محبرا بحرات السب كعززن زرقحيو خسفحن مأنتيم مدنفع قطبا وحيلو بزل عالك سرحالو 5 قباء جنزيبوم أمو داتا قبعينياتات نزقت 4 عامتات التقلقل 10 زابالات حداس فتامي الشماقل لمريطوم أبشحن شعات 893 زغمة محبر سنك أمام إيرترام أبزوانزي لعلمية 50 أبالات زلوو زي منقستاو محبريوم أبزوبا ماكل محدرات نوزباتات أخريا جزوان دان 4 سمران بحوار زودبو ناي مسغانان مزنقع مدب نابالات حيلتات مكل خالك فلس راي 4 أكايدن أتبع سرجعة تكمت بيت قرقس تقبرس نسرعات أكياد سرح بعد سلطان أقراب إنساز قدامن كولونيل كنفهاتو من عدمس تكبر لهم حلف تستفل عليها كفلتاتن جنافرن زوبا كمونا محدر تعسر شدشن وزباتات ترخيبهم نيرم وانا دايركتور كفل محدارن فاينانس زوبا ماكلاتو تكي قلتاب زسمو قال على مانايت مدب أبلات بلس راي 4 أب قماقم براقاوي أتصادف أب 275 هكتار نستخلون استخانخنون لعلى 300 شيح فلستات مسقانان مقراب كم زخون حبيروم حلاف جنفر بعد سلطان أقرام إنساز قدام زوبا ماكلات وبرهام تغلب وغنو لعلى فرق نايتي خابكتشن 21 كسابكتشن 23 بربعان شدشن تكالات أب كبابيتات عد نفاس بيت قرقيس ماي دمنتن 4 سمران أب لعلى 350 هكتار سلاسل فتات معقام ماين حمدن مقرامن بأبلات كفل سراوي 4 كم تعم مقاليزوم أزاز خفل سراي 4 كولونيل ولد مريم تقاي دما تناي مسغانان مزنقعن انقدوت نزيادة سرح زدرخن حلافنا زسك من مخانو بمقلات نتن وزباتات بعبي دمان محدار زبا ماكل امسكينوم ابتعلت نخفل سراي 4 نجنفر بعد سلطان اقرابن انساز قدامن هياب تعديلو
ኣብ ኤርትራ ትማል 19 ጥቅምቲ 8:30 ቅድሚ ቀትሪ 4.5 ሬክተር ዝዓቐኑ ምንቅጥቃጥ ምድሪ ተኸሲቱ እቲ ካብቲዑ ኣስታት 34 ኪሎ ሜትር ንሸነኽ ደቡባዊ ምዕራብ ርሒቑ ዝርከብ ከባቢ ኣብ 10 ኪሎ ሜትር ዕምቆት ዘጋጠመ ምንቅጥቃጥ ምድሪ ኣብ ንኡስ ዞባታት ገልዓሎን ኣራዕታን ከም ተሰምዐ ሓበሬታ እኳ እንተሎ ክሳብ ሕጂ ልዕሊ ሰብን ንብረትን ብዛዕባ ዘኽትሎ ጉድኣት ዝበፅሐ ፀብጻብ ግን ከምዘየለ ሚኒስትሪ ጸዓትን ማዕድንን ሓቢሮም ب13 መስከረም ኣብ ኤርትራ 5 ሬክተር ዓቐን ዝነበሮ ምንቅጥቃጥ ምድሪ ኣብ ተመሳሳሊ ስነ ቅርጻዊ ስርዓት ምድሪ ሰደኮኑ ቦታታት ሃገርና ኣጋጢሙኩም ዝነበረ ዝዝከር ኮይኑ እዚ ናይ ትማሊ ካብ ዝሓለፉ ተመሳሰልቲ ምንቅጥቃጣት ምድሪ ኣብ ምብራቃዊ ሸነኽ ናይቲ ስነ ቅርጻዊ ስርዓት ምድሪ ብምኽሳቱ ፍሉይ ይገብሮም ቅድሚ 6 ዋርሕ ተመሳሳሊ ምንቅጥቃጥ ምድሪ ኣብዚ ምብራቃዊ ሸነኽ ኣጋጢሙ ምንባሩ መዛግባት ስነ ምድሪ ይሕብሩ ሃገራዊ ማሕበር ዓይነ ሱራን ኤርትራ ኩነታት ኣባላቱን ምሕያስ ዝዓለመ ናይ ክልተ መዓልታት ዓውደ ዘተብ ከተማ ከረን ኣካይዱ ወኪል ኤሪና ስፋ ሚካኤል ገብረየስ ንዝለኣኾ ፀብጻብ ሻም ተወልደ ከቕርቦ እዩ ሃገራዊ ማሕበር ዓይነ ሱራን ኤርትራ ኣባላቱን ናይ ስራሕ መሻርክትን ዝተሳተፈ ዓውደ ዘተ ብ18-19 ጥቅምቲ ኣብ ከተማ ከረን ኣካይዱ እቲ ዓውደ ዘተ ሕብረተሰብ ኣብ ዓይነ ሱራን ዝጸንሑ ንቕሓት ብምብራኽ ዘጓንፍዎም ጸገማት ኣለሊኻ ፍታሕ ንምንዳይ ዝዓለመ እዩ ኣብቲ ዘተ ኣመለኻኽቲ ሕብረተሰብ ኣብ ልዕሊ ዓይነ ሱራን እናሰፍሐ ይመጽእ ከም ዘሎ እንተኾነ ግን ዓይነ ሱራን ቆልዑ ኣብ ማእዲ ትምህርቲ ከም ዝድለ ከም ዝሳተፉ ንምግባርን ማዕረቲ ካልእ ሰብ ክሰርሑን ከፍርዩን ከም ዝኽእሉ ዕሙቕ ዝበለ መረዳእታ ንምፍጣርን ገና ዝተዋሃደ ስራሕ ከም ዘድሊ በሪሁም ሃገራዊ ማሕበር ዓይነ ሱራን ኣባላቱ ብፍልጠት ንቕሓትን ቁጠባን ንምዕባይ ከሰላስሎ ዝጸንሐ መደባትን ንመጻኢ ሒዝዎ ዘሎ ውጥናትን ብዝምልከት እውን ተዘትዩም ኣቦ ወንበር ሃገራዊ ማሕበር ዓይነ ሱራን ኤርትራ ኣቶ ዳዊት ፍስሓየ ማሕበር ኣባላቱ ብትምህርትን ቁጠባን ዓብዮም ነብሶም ንኽእሉ ይሰርሕ ከም ዘሎ ብምግላጽ ማዕረ ግን ኣባላት ብውልቃዊ ጻዕሪ ነብሶም ንምዕባል ክነጥፉ ኣዘኻኺሩም ተሳተፍቲ ብወገኖም ኣብ ከረን ቤት ጽሕፈት ማሕበር ዝኽፈተሉ መገዲ ክናደ ኣብ ቤት ትምህርቲ ኣብርሃ ባታ ናይ ዝኣቱ ህፃናት ዕድመ ካብቲ ዘለዎ ንኽትሕት ማሕበር ኣበርክቶ ክገብር ዓይነ ሱራን ምሩቓት ኮሌጅ ዝበዝሐ ንጥፈታቶም ኣብ ሚኒስትር ትምህርቲ የተኩር ስለ ዘሎ ኣብ ካልእ ትካላት ዝምደብሉ ዕድላት ክሕሰበሉ ዝብልን ካልእን ርእቶታት ኣቕሪቦም ኣመሓዳሪ ከተማ ከረን ኣቶ ረዘነ ኣርኣያ ኣብ ዝሃቦ መዛዘሚ ቃል ኣብታ ከተማ ዝርከቡ ዓይነ ሱራን ተወዲቦም ንዕቤቶም ምዕባለኦምን ኣብ ዝገብሮ ንጥፈታት ምምሕዳር ከተማ ምስ ኩሎም ናይ ስራሕ መሻርክቱ ብምዃን ከም ዝተሓባበሮም ኣረጋጊጹም ኣብ ከተማ ከረን ኣስታት 65 ምዝግባት ኣባላት ማሕበር ዓይነ ሱራን ኣለዉ ኣብ ንዞባ ተሰነይ ተርእዮ ገበናትን በደላትን ብምክልኻል ፀጥታ ከባቢ ንምሓዝ ዝዓለመ ሰሚናራት ካብ 3-15 ጥቅምቲ ነበርቲ 6 ምሕደራት ከባቢ ተሰነይን ዓሊ ግድርን ተኻይዶ ኣዛዚ መደበር ፖሊስ ንኡስ ዞባ ካፕቴን እስጢፋኖስ ኪዳነ ማርያም ኣብ ዝሓለፈ 3 ዋርሕ 86 ገበናትን 179 በደላትን ከም ተመዝገቡ መብዛሕትኦም ድማ ፈጸምቶም ኣብ ክልል ዕድመ 15-32 ዓመት ዝርከቡ መንእስያት ምዃኖም ብምጥቃስ ንዓይነት ናይቲ ዘጋጠም ገበናት ዝምልከት ዝርዝራዊ መብርሂ ሂቦም ንሓደጋታት ትራፊክ ብዝምልከት ድማ ብዘጋጥም 25 ሓደጋታት 8 ሞት 15 መቕሰልትን ኣስታት 366,000 ናቕፋ ንዋታዊ ክሳራን ከም ዝወረደ ሓቢሮም ሓላፊ ምክልኻል ገበን ሰርጌንቲ መድሃኒ ኺዳነ ብወገኑ ሰላምን ፀጥታን ዜጋታትን ኣከባብን ምሓዝ ካብ ቀንዲ ተልእኾ ፖሊስ ምዃኑ ብምጥቃስ እዚ ግን ብዘይንቑሕ ናይ ህዝቢ ተሳትፎ ኣድማዕነት ክህልዎ ስለ ዘይክእል ቀለልቲ በደላት ኣብ ከማዊ ኣብያተ ፍርዲ ብዕርቂ ክፍትሑ ኣዘኻኺሮም ኣመሓዳሪ ንኡስ ዞባ ተሰነይ ኣቶ ስዩም ገብረ ኢየሱስ ብወገኑ ዝቃላቐሉ ዘለዉ ኣሰከፍቲ ገበናት ንምግታእ ንቕሓት ሕብረተሰብ ክብርኽ ንምክልኻሎም ኣብ ዝካየድ ስራሕ ድማ ህዝቢ ምስ ፖሊስ ምትሕባሩ ክብከብል ፀዊዑ ተሳተፍቲ ብዝሃቦ ርእቶ ፀጥታ ከባቢኦም ንምሓስ ምትሕባሮም ምስ ፖሊስ ከም ዝሓይሉ ብምርግጋጽ ሓሊፉ ዝርአ ሓደገኛ ወልፍታት ዕቱብ ምቁፅጻር ክግበረሉ ኣብዚ ሕጋዊ ንጥፈታት ዝተዋፈራ ወሃብቲ ኣገልግሎት ትካላት ኣራሚ ስጉምቲ ክውሰደለን ከምኡውን ኣፍልጦ መንእሰያት ኣብ ሕጊ ንኽብርኽ ኣስተምህሮ ክውደብ ዝብል ርእቶታት ኣቕሪቦም زوركم تعذبت الصعب زينا وصايد دقيمنا نمكتلكم بخبر نعدم زينا وصايد
ወታደራዊ ደገፍ ኣሜሪካ ነቲ ኣወሽመጥ ቃዛን ከባቢኡን ተኸሲቱ ዘሎ ወጥሪ መሊሱ የጋድዶ ከም ዘሎ ኣብ ዝጋወሕሉ ዘሎ እዋን ፕሬዚደንት ጆ ባይደን እስራኤል ኣብቲ ኣንጻር ምንቅስቓስ ሓማስ ተካይዶ ዘላ ኩናት ንምሕጋዝ ተወሳኺ ናይ 14 ቢልዮን ዶላር ደገፍ ክግበር ሓቲቱ ፕሬዚደንት ባይደን ብ19 ጥቅምቲ ማዕከናት ዜና ሃገሩ ብዝተቃልሐ መደረ ደገፍ ሃገሩ ነቲ ዩክሬን ኣንጻር ሩስያ ተካይዶ ዘላ ኩናት ከምኡውን እስራኤል መጥቃዕቲ ሓማስ ንምብዳህ ትገብሮ ዘላ ቃልሲ ወሳነ ተራ ከም ዘለዎ ገሊፆም መንግስቲ ኣሜሪካን እስራኤል ዝህቦ ደገፍ ከም ዝውስኸሉ ዝገልጽ ዘሎ እቲ ግጭት ናብ መላእ ዞባ ማእከላይ ምብራቕ ከይልሕም ተሰጊኡ ዘለወሉ እዩ ዛጊት ልዕሊ 4,000 ፍልስጤማውያን ዝቐዘፈ ደብዳብ እስራኤል ደው ክብል ከምኡውን ናብቲ ተኸዲኑ ዘሎ ህዝቢ ቃዛ ሰብኣዊ ረድኤት ክኣቱ ዝፅዋዓ ዘለዋ ግብፅን ዮርዳኖስን ፍልስጤማውያን ብሓይሊ ናብኣተን ክስደዱ ዘለዉ ውጥን እስራኤል ቀይሕ መስመር ናይ ሃገራዊ ድሕነተን ምዃኑ ደጊመን ኣነፂረን ክልቲአን ሃገራት ነዚ ገለጻ ንጉስ ዮርዳኖስ ዓብዱላህ ዳግማዊ ብ19 ጥቅምቲ ናብ ከተማ ካይሮ ብምጓዓዝ ምስ ፕሬዚደንት ዓብዱልፈታሕ አልሲሲ ኣብ ዘካይዶ ርክብ እዩ ሩስያ ሃገራት ምዕራብ ብጉዳይ ኩናት ዩክሬን ኣብ መሳሚሰም ዘጽንዖ እገዳታት ዝኸሰረቱ ኣታዊታት ሰደድ ባህርያዊ ጋዝ ናብ ቻይና ብተካይዶ ሰደድ ክትትክኦ ተቃሪባ ከም ዘላ ሃገራዊ ኩባንያ ፍርያትን ሰደድን ባህርያዊ ጋዝ ጋዝፕሮም ኣፍሊጡ እቲ ሩስያዊ ኩባንያ ነዚ ዝሓበረ ኣብ መንጎኡን ሃገራዊ ኮርፖሬሽን ነዳዲ ቻይናን ድሕሪ ዝተኸተመ ሓድሽ ስምምዕ እዩ ጎኒ ጎኒ እቲ ብ1819 ጥቅምቲ ከተማ ቤጂንግ ዘእንግደቶ ዋዕላ ተበግሶ ሓደ ቅናት ሓደ መንገዲ ብዝተኸተመ ስምዕ ክሳብ ምዝዛም ናይዚ ዓመት ተወሳኺ ሰደድ ባህርያዊ ጋዝ ሩስያ ናብ ቻይና ክግበር እዮም ሩስያን ቻይናን ኣቐዲሞም ዝበፅሖ ክልታዊ ስምዕ በቲ ኣብ 2025 ብወግዒ ስርሑ ዝጅምር ሻምበቆታት ባህርያዊ ጋዝ ሳይበርያ ዓመታዊ 38 ቢልዮን ትርቢዒት ሜትሮ ባህርያዊ ጋዝ ሩስያ ናብ ቻይና ክለኣኽ እዩ እዚ ከምዚ ኢሉ እንከሎ ህንዲ እውን ካብ ሩስያ እንትገብሩ እታው ዘይተፃረየ ነዳዲ ብምዝያዳ ሩስያ ብሰንኪ እገዳታት ምዕራብ ካብ ሰደድ ዕቁር ፀጋታት ኣኸሲራቶ ዝፀንሐት ኣታዊታት ከተሕው በቂዓ ከም ዘላ ይግለጽ ሩስያ ሃገራት ምዕራብ ድሕሪ ምውላዕ ኩናት ዩክሬን ኣብ ልዕሊኣ ዘፅንዑ እገዳታት ናብ ተፃባእቲ ዝበለተን ሃገራት ዝግበር ሰደድ ባህርያዊ ጋዝን ነዳድን ምእጋዳ ይፍለጥ በስጉምቲ ተናብ እታው ባህርያዊ ጋዝን ነዳድን ሩስያ ልዑል ምርኮሳ ዝነበረን ሃገራት ኤውሮጳ ዝያዳ ከም ተፀልዋ ይሕበር ምስ ምውላዕ ግጭት ወሽመጥ ቃዛ ዋጋ ነዳድን ሂሮ ከም ዘሎ ዝሕብሩ ጸብጻባት እዚ ኣብ ልዕሊ ሃገራት ኤውሮጳ ዝህልዎ ተጽዕኖ ቀሊል ከም ዘይከውን ይረድኡ መንግስቲ ቡርኪና ፋሶ ለብዒ መንግስቲ ዳንዱ ዝመሓላለፍ ረስኒ ደንግ ተኸሲቱ ከም ዘሎ ብወግዒ ብምእዋጅ ኣብ ትሕቲ ቁፅር ንምእታው ስጉምቲ ከም ዝውሰድ ኣፍሊጦ ኣብ ቡርኪና ፋሶ ኣብዚ ዓመት ዝበፅሕ ሕማም ናይ ዝሞት ሰባት ቁፅሪ 214 ከም ዝበፅሐ ልዕሊ 50,000 ድማ ከም ተለኽፉ ጸብጻባት ጥዕና እታ ሃገር ይሕብሩ ሚኒስትሪ ጥዕና ቡርኪና ፋሶ ብዘውፅኦ መግለፂ ነቲ ለብዒ ኣብ ትሕቲ ቁፅር ንምውዓል መመርመሪ መሳርሒታት ብነፃ ናይ ምዕዳልን ኣብ ህዝባዊ ቦታታት ፀረ ጣንጡ መድሃኒት ናይ ምንፃግን ስራሓት የካየድ ከም ዘሎ ኣፍሊጡ ኣብ 2016-2017 ተኸታተለ ኣብቲ ሃገር ዝተኸስተ መልከፍቲ ናይቲ ሕማም ብድምር 33 ሰባት ከም ዝሞቱ ዝጠቕሱ ጸብጻባት ጥዕና ሎም ዓመት ምምንሃሩ ሻቅሎት ዝፈጥር ምዃኑ ይረድኡ እንተኾነ ግን እዚ ኣብ ቡርኪና ፋሶ ዝተመዝገበ መጠን መልከፍትን ሞትን ምስ ኣብ ካልኦት ሃገራት ኣፍሪካ ዝተረኣየ ክነፃፀር እንከሎ ኣዝዩ ትሑት ምዃኑ እዩ ዝግለጽ ደቡብ ኮርያ ኣብ ምምዕባልን ሸመተን ኣፅዋር ንዝፀንሐ ውድድር ከጋድድ ከም ዝኽእል ዝተገልጸ ሃገራዊ ወታደራዊ ምርኢት ወዲባ እዚ ብ18 ጥቅምቲ ዝተኸፍተ ምርኢት ደቡብ ኮርያ ቅዲማ ካብ ዘካየደቶ ተመሳሳሊ ወታደራዊ ኣጋጣሚ ዝዓበየ ምዃኑ እዩ ዝጥቀስ ኣብዚ ልዕሊ 35 ሃገራት ዝሳተፎ ዘለዋ ምርኢት ዓርሞሽሽ መራኸቢ ውግእ ዝርከቦ ዝተራቐቐ ኣፅዋር ቀሪቡ ከም ዘሎ ተፈሊጡሎም ተጋጣሚ ኣብ መሸጣን ምዕባልን ኣፅዋር ተጸሚደን ዘለዋ ሃገራት ምዕራብ ብሓፈሻ ንኣሜሪካ ድማ ብፍላይ ጽቡቕ ዕድል ከም ዝፈጥር ናይ ቀረባ ተዓዘብቲ ሓቢሮም ኣብ ዞባ እስያ ህላዋን ምሓስ ሰርሕ ዘላ ኣሜሪካ ኣብቲ ወታደራዊ ምርኢት ኒክሌሳዊ ኣፅዋር ዝዋደደለን መራኸብ ውግእ ኣቕሪባላ ጸጥታዊ ዘይምርግጋዕ ዓለምና እናኸረረ ኣብ ዝመፀሉ ዘሎ እዋን መጠን መሸጣ ኣፅዋር መመሊሱ ይንህር ከም ዘሎ ጸብጻባት የረድኡ እቲ ተርእዮ ብፍላይ ድሕሪ ምውላዕ ኩናት ዩክሬን ከም ዝወሰኸ ድማ እቶም ጸብጻባት ወሲኾም ይጠቕሱ ብ1819 ጥቅምቲ ብኢራቅን ሶርያን ዝርከቡ ወታደራዊ ማዓስከራት ኣሜሪካ ዕላማ ዝገበረ መጥቃዕታት ሮኬትን ሰብኣልቦ ነፈርትን ከም ተኻይደ ቤት ጽሕፈት ፔንታጎን ኣፍሊጡ በቲ መጥቃዕታት ንዝወረደ ሰብኣዊ ክሳራታት ዝገልጽ ሓበሬታ እኳ ዛጊድ እንተዘየለ ብልዕሊ ማዓስከራት ሰራዊት ኣሜሪካ ፀጥታዊ ወጥሪ ፈጢሩ ከም ዘሎ ግና ተዓዘብቲ ሓቢሮም ናይቲ መጥቃዕቲ ሓላፍነት ዝወሰደ ኣካል ከም ዘየለ እንተኾነ ግና መቐጻልታ ናይቲ ወታደራዊ ህላዊ ኣሜሪካ ንምቋም ክካየድ ጽንሐ ተመሳሳሊ ፍጻሜታት ክኸውን ከም ዝኽእል ይእመት ኣሜሪካ ብኢራቅ ልዕሊ 2500 ናብ ሶርያ ድማ እስታት 900 ወታደራት ኣዋፊራ ከም ዘላ ይግለጽ እቲ ወታደራዊ ተልእኾ ኣካልቲ ኣሜሪካ ፀጋታት ምዝማትን ህላውያን ሙሓስን ኣብ ዞባ ማእከላይ ምብራቕ እተካይዶ ወታደራዊ ወፍሪ ምዃኑ እዩ ዝጥቀስ
መንግስቲ ቱርኪ ወታደራዊ ዓቕሚ ሃገሩን ድንፋዕ ዝመጽእ ዓመት ንወታደራዊ ባጀት ብልዕሊ ዕፅፊ ከዛይዶ ምዃኑ ሓቢሩ መሰረት ሓበሬታ ኣብዚ ዓመት እዚ 16 ቢልዮን ዶላር ዝነበረ ባጀት ምክልኻል ቱርኪ ኣብ 2024 ናብ ልዕሊ 40 ቢልዮን ዶላር ከም ዝብል ተፈሊጡሎ እቲ ውጥን ተግባራዊ እንተኮይኑ ቱርኪ ኣቐዲማ ብጽላት ምክልኻል ካብ ሰላዕቶ መጠን ባጀት ዝዓበየ ክኸውን እዩ ፕረዚደንት ቱርኪ ጣይብ ኤርዶጋን ወታደራዊ ዓቕሚ ሃገሩን ምዕባል ኢንዱስትሪ መፍሪ ኣጽዋር ክድንፍዕ ከም ዘለዎ ይኽሕብር ጸኒሑ ቱርኪ መጠን ሸመተ ኣጽዋር ብደረጃ ዓለም ኣብ መበል 19 ደረጃ ከም ትስራዕ እዚ ድማ ኢንዱስትሪ መፍሪ ኣጽዋራ ከምቲ ዝድለይ ግስግስ ከም ዘየለ ዘመልክት ምዃኑ ወታደራውያን ጸብጻባት ይሕብሩ ነሳዕ ስዳለው ዜና መስናዶን ምዛም ቀነጥብታቱ ክደግመልኩም ማሕበር ስነቐመም ኤርትራ ድንፋዕ ተራ ስነቐመም ኣብ ሕብረተሰብ ብዝብል ቴማ መበል 11 ጉባኤ ኣቃኒዑ ኣብ ዞባ ማእከል ኣባላት ክፍለ ሰራዊት 84 ኣብ መደባት ልምዓት ንዝገብርዎ ዘለዎ ኣስተዋፅኦ ናይ ምስጋና ንግዶት ተኻይዱ ሃገራዊ ማሕበር ዓይኒ ሱራን ኩነታት ኣባላት ንምሕያሽ ኣብ ከተማ ከረን ዓውደ ዘተ ኣካይዱ ፕረዚደንት ጆ ባይደን እስራኤል ተወሳኺ ናይ 14 ቢልዮን ዶላር ደገፍ ክግበር ሓቲቱ ሰደድ ባህርያዊ ጋዝ ሩስያ ናብ ቻይና ንምውሳኽ ዘኽእል ስምምዕ ኣብ መንጎ ክልቲአን ሃገራት ተኸቲሙ መንግስቲ ቡርኪና ፋሶ ልብዒ መንግስቲ ጣንቱ ዝመሓላለፍ ረስን ዴንግ ተኸሲቱ ከም ዘሎ ኣውጁ بارك زخوركم تعزبتن لهم عربي 10 ጥቅምቲ ሰዓት 9 ምሽት ዝዳለወ ዜና መስናዶ ኣብ ትእዛዝ ምሎ ስለምክታልኩም ንመስገን ብወገንና